عسرت نجرات لين تكبر تخوينا جن صلاتنا لأجدهر أملاك كم زي بتصح صلاتنا ترجم هم زي بلو يكنا جروكم حواتي زبكتان بس حسات كنا رقموس نسأل له ساعات له بتعم جيجا سبنك ودق كنتصلي مناي سبنك اللي علينا كنتصل زلنا بفقاد خهبني كنبل لنا نحنا نحسو حماق كون يخلي እግዚአብሔር አምላክ ድማ ናትና ለማ አንቲና ንፈልጥና ለማ አንቲ አስጦታና ጽባሕተሃም ለኾነ ይንፈልጥ እትንጽልዮ ጸሎት ድማ ለአና ከጥፈና ይኽል ከእግዚአብሔር አምላክ ከርሕቀና ስለዝኽል بفقاد زي خنسي بفقاد خهبن لمنتا عينا صلوت نصللنا كاب صلوت عينا نركب صلوت مالت تاي مالتيو بسم الله وولد ومنفس قدوس احد املاك محرته ابزحو معاتو اطفئو ناب ساعات زي كنبصح زفقده نا نغسات نغوس نا حيالات حيال نا كل فطرت غويتا زخون እግዚአብሔር አምላክ ስሙ ከባጽና ፈዓለም እስከ ባጽና ፈዓለም استخبرن استمسገነን ይሁን በክርስቶስ ክርስቶሳውያን መንፈስ ቅዱስ መንፈሳውያን سماخم نا እግዚአብሔር ቤተሰብ ከመይቀኒኹም ከመይጸንሕኹም አሜን ልዑለ ባህሪ እግዚአብሔር አምላክና ዛ ሰዓት እዚያ ባሪኹ ቀድስ ለዛበና ክብርን ምስጋናን ንዑ ይኹን ሰላም አመል ዓለም ትርከው ህዝበ ክርስቲያን ሰላም እግዚአብሔር ካዋኹም ከይተፈለየ ዛ ሰዓት እዚያ ስሙ ከነመስግን ስለ ስሙ ከነማሃር ባሪኹ ቀድሱ ከሁሉ አህዛብ መሪጹ ስለዛበና ዛ ሰዓት እዚያ እግዚአብሔር አምላክ በድጋሜ كنمسكنو يقبع حواتي إننا لما عنتي حيزلكم مسيا زلخو عسرت نجرات قدم صلوت مجمرنا كل فلتم زقبنا إننا بزح صلاتنا كلنا تجرنا مفتح زلخونا كلاتنا كم نصلي عز حالة نجيركم يرى حواتي زبكتان لذي صلات زي تصلي سبب ما كتصلي عتم صلات تصلي لكم ساعات ما لما عسرت نجرات من تان كتفلتو اسكا مجرشات عقس غيركم سمعوا حواتي زفيديو زبصحكم ساعات ما لا كل حزب كسام من تان كبصح شير كوبي لينك مغبار ايترسعوا سبسكرايب ليغوركم تعلقون دما سبسكرايب غور حواتي حزب كريستيان ان توم 10 نغرات ليفلطنا اندحر صلاه نغبر خوينا بتعم نغاغلنا توم 10 نغرات لينا تكبر تخوينا جن صلاتنا لاغزاهر املاك كم زي بصح صلاتنا ترجم هم زي بلو يكنغروكم حواتي حزب كريستيان لمنتا عينا صلاه نصللنا كاب صلاه عينا نركب صلاه مالت تاي مالتيو زبل وطر حدا كنفلطو زغبنا نغري احواتي حزب كريستيان ስለዚህ قدمتم 10 ነገራት ምዝርዛሬ ጸሎት ታይ ማለት ምዃኑ ክነግረኩም ጸሎት ማለት ምስ እግዚአብሔር መንግጋር ማለት እحوات حزب كريستيان ንጹህ ኮይንካ ስለዚ ኮነስ ከምቲ ቅዱስ አቡ ዳዊት አቦና 150 መዝሙራት ዝጻሐፈና ጸሎት እዩ ናጸለ እግዚአብሔር አምላክ ኃጢአታ ይቀረበለለይ አነ በዲለየ ኢሉ አብንሳ ውሽጥ ኮን ዝጻሐፎም እዮም ንሕና ኩሉ ግዜ ንጽልየሎም ዘለና እና ጸሎት ክንጽልይ ከለና እግዚአብሔር አምላክ ኣብ ቅድሜትና ሃም ዘሎ እግዚአብሔር አምላክ ኩሉ ክበና ሃም ዝኽል አሚንና ኢና ክንጽልይ ዝግበና ስለዚ ጸሎት ማለት ጸለየ ማለት ለመነ ተነጋገረ ምስ እግዚአብሔር ማለት ስለዚ እግዚአብሔር ኣብ ቅድሜትና ሃም ዘሎ ፈሪጥና ኩሉ ግዜ ክንጽልይ ይግበና አሕዋተይ ህዝበ ክርስቲያን ማለት እዩ እና ቶም 10 ነገራት ክነግረኩም እየ እስካ መጨረሻ ትዕግስት ገርኩም ስምዕዎ هم تلولكم كن حدرا شير لاغوركم سمعوا سبسكرايب ليتغور تالكم دما بحديتكم سبسكرايب غورو حواتي كي ترسعوا مسجمرنا مالتي انا اتحد مجمريا كنفلط زغبنا قدمي صلاه مجمرنا سبدلنا يسب تعالي يقرا كنبلولو يغبنا حواتي زبكسان مغنياتو لسبات يقرا انت لكم لهم انا ون يقرا كبللكم لسبات يقرا اندحر زي بالكم لكم انا ون يقرا ايبل لكم يلنا يغوتنا محبنا يسكس قال بقال ስለዚህ احنا سبات يقرا كنبللنا እግዚአብሔር አምላክና ይቀርበለልናና ቀድመ ምጽላና ቶም ዝበደሉና ሰባት ይቅረክ ንብለለምለና ለአና ዝገበሩና ነገር ምክንያቱ መጽሐፍ ቅዱስ ዝጸለእካ ፍተ ስለዝብል ዝረገመካ መርቕ ስለዝብል ጸላእትና ሃም ፈተውትና ገይርና ኢና ክንቆጥሮም ዝግበና አሕዋተይ ህዝብ ክርስቲያን ክትፈልጥዎ ልግበአኩም ማለት እዩ ስለዚ ቁጥር ሓደ መጀመርያ ንጹህ ልቢ ክንሕዝ ይግበና ምክንያቱ ይቅረ ኢና ቂም ሓደግና كنصلي يجبنا قطر حدا مجمرة ماتي اتخلى ادما حواتي حزب كريستيان صلاه لبنا كننقحو يجبنا لبنا نقحنا حلينا لسبسينا كنصلي همز يجبنا ساعتنا مدينا لحسنا يزنبرنا علماو نغرنات قديفنا مسماو ابونا هم نغاغر فريتنا حلينا كنسبسو يجبنا تلعينا لمسرا غصنا كنغبر يجبنا حواتي حزب كريستيان لبنا بفصم كنسوس ولنا ስለዚህ ተላዕና ለምስራቅ ገጽና ገርና ኣብ ገዛና ተኾይና ቤተክርስቲያን ተኾይና ማለት ቤተክርስቲያን ገጽ ገርና ትምህርተ መስቀል ዓማዕቲና
صلوت كنجمر يقبلنا أحواتي زكرسان مجمرا كن لبنا تاي كنقبر لنا كنسوسو لنا لا እግዚአብሔር አምላክ ልብና ክኾን ምንታን ዓለማዊ ነገር ከይንሓስብ መጀመርያ ኣማዕቲና ኣጋንንቲ ዝነይሮምና ተኾኖም ቅድሚ ጸሎት ምጅማር ኣማዕቲና ጸሎትሱ ክንጅምር ይግበአና ኣሕዋተይ ህዝቢ ክርስቲያን እቲ ሳልሳይ ድማ ኣሕዋተይ ህዝቢ ክርስቲያን ክንገብሮ ዝግበአና ንጽህና ክህልየና ኣለዎ ለንጽህና ብቻ ጸሎት ክንጽልይ ይግበአና ለኽፉ ነገር ክንጽልይ ይግበአና ይውሊ ሰብ ክንረግም ለሰባት ሃምዚ ግበሮም ኢና ክንጽልይና ኣሕዋተይ ህዝቢ ክርስቲያን ሓጢኣትና ይቕረን ክበሃልና ኢና ብቻ ክንጽልይ ዝግበአና ኣሕዋተይ ህዝቢ ክርስቲያን ንሕና ጽቡቃት ክንኾን ላብ እግዚአብሔር ኣምላክ ክንቀርብ ክንጽለልና እምበይ ሰባት ክንረግም ብዙሓት ሰባት ክንረግሞ ስንጸልሉ ሰባት ኣለዉ ብጣዕሚ ጌጋ ሰብ ንክወድቕ ክንጽልይ ይብናይ ሰብ ንክልዓልና ክንጽልይ ዘለና ሓደ ሰብ ተተጋጉይ እውን ክንጽልየሉ ናብ ልብ መልሶ ኢና ክንብል ዘለና እምበይ ክንረግሞ ይብናይ ክወድቕ ክንጽዕር ይብናይ ጸሎት ሱን ንጽልዮ ብንጽህና ክኾን ኣለዎ ማለት እዩ እቲ ራብዓይ ድማ ኣሕዋተይ ህዝቢ ክርስቲያን ጸሎት ክንጅምር ከለና ብምስጋና ክኾን ኣለዎ ኣሕዋተይ ህዝቢ ክርስቲያን ለብዛ ሰዓት እዚኣ ዘብጻሕኻኒ ንዓኻ ከመስግን ግዜ ዝሃብኻኒ ኢልና ክነመስግን ይግበአና ቀጥታ ናብ ድሌትና ክንኣጥየብናይ ምስጋና ክንጅምር ኣለና ክነመስግን ኣለና ብሩኽ መዓልቲ ከም ዝሕደርኻ ብሩኽ ለይቲ ከም ዝሕደርኻ ብሩኽ መዓልቲ ተውዕለኒ ለብዛ ሰዓት እዚኣ ዘብጻሕኻኒ ክብሪ ምስጋና ንዓኻ ይኹን ኢልና ክንመስግን ይግበአና ኣሕዋተይ ህዝቢ ክርስቲያን ማለት እዩ እቲ ሓምሻይ ድማ ኣሕዋተይ ህዝቢ ክርስቲያን ክንጽሊ ከለና ታይ ክንገብር ይግበአና ኣሕዋተይ ብፍቃድኻ ሃበኒ ክንብል ኣለና ንሕና ንሓስቦ ሕማቅ ክኾን ይኽእል እዩ እግዚአብሔር ኣምላክ ድማ ናትና ለማዓንቲ ኢና ንፈልጥ ናለማዓንቲ ኣስጦተና ጽባሕታህም ልኾነ ይንፈልጥ እቲ ንጽልዮ ጸሎት ድማ ለኣና ከጥፈና ይኽእል ካብ እግዚአብሔር ኣምላክ ከርሕቐና ስለ ዝኽእል ብፍቃደይ ዘይኾነሲ ብፍቃድኻ ሃበኒ እቲ ንጽልዮ ጽልለኹ ጸሎት ፍቃድኻ ይኹን ኢልና ክንጽልይ ይግበአና ብናትና ፍቃድ ብቻ ክኾን የብሊ ብናይ እግዚአብሔር ፍቃድ ክኾን ሃም ዘለዎ ኢና ክንጽልይ ዘለና ኣሕዋተይ ህዝቢ ክርስቲያን ብናተይ ፍቃድ ብቻ ክትውር የብልኹም ምክንያቱ ንናጋ ዝፈልጥ እግዚአብሔር ኣምላክ ብቻ እዩ ናጋ ንሕና እንታይ ሃም ንኸውን ኣይንፈልጢ ትንምረና ነገር ለኣና ጠቃሚ ዘይክኾን እውን ስለ ዝኽእል ብናይ እግዚአብሔር ፍቃድ ብፍቃድኻ ሃበኒ ኢልና ክንጽልይ ይግበአና ማለት እዩ ኣሕዋተይ ህዝቢ ክርስቲያን እቲ ሻልሻይ ድማ ትዕግስቲ እዩ ትዕግስቲ ክንገብር ይግበአና ክንጽልይ ከለና እንድሕር ትልጸለናዮ ነገር ዘይሃበና ክንጽልይ ከለና እቲ ልጸለናዮ ነገር እንድሕር ደንጉ ኮይኑ ትዕግስቲ ክንገብር ይግበአና በቃ እግዚአብሔር ኣምላክ ኣይሰምዐኒ እግዚአብሔር ኣምላክ ጸሎተይ ኣይሰምዖን ዘሎን ኢልኹም ተስፋ ክትቆርጹ የብልኹም ኣሕዋተይ ህዝቢ ክርስቲያን ትዕግስቲ ክንገብር ኣለና መጀመርያ ክንጽልይ ከለና እንድሕር ወዲያው ዘይሃበና ኣብቲ ሰዓት እሱ ኣይጠቕመናይ ማለት እዩ ኣሕዋተይ ህዝቢ ክርስቲያን ጎዳእና ማለት እዩ ንለሓሸ ግዜ ክህበና ሓሲቦሎ ማለት እዩ ስለዚ ትዕግስቲ ክንገብር ኣለና ሕዚ ኣይጠቕመኒ ማለት እዩ ትብል ጸለኽዎ ኢልና ክንሓስብ ይግባእ همቲ ብፍቃድኻ ይኹን ዝበልናዮ ማለት እዩ ናይ እግዚአብሔር ፍቃድ ምዃኑ ኣሚና ትዕግስቲ ክንገብር ይግበአና ኣሕዋተይ ህዝቢ ክርስቲያን በፍጹም ጠቕላላ እንድሕር ዘይሃበና ኩሉ ግዜ ለሚናዮ ግን እግዚአብሔር ኣምላክ ዝደመንኽዎ ነገር ኣይፈቐደይ ማለት እዩ ለኣየ ጎዳእየ ማለት እዩ እግዚአብሔር ኣምላክ ዝጠቕመኒ ስለ ዝህበኒ ኢልና ክንኣምን ይግበአና ኣሕዋተይ ሓደራ ተስፋ ከይትቆርጹ ክትጽልዩ ከለኹም በቃ እግዚአብሔር ኣምላክ ኣይሰምዐኒ ኢልኹም ካብ እግዚአብሔር ኣምላክ ትርሕቑ ኣሕዋተይ ብዙሓት ኢኹም ኣሕዋተይ ህዝቢ ክርስቲያን እቲ ሻብዓይ ድማ እምነት ክትሕድሩ ኣለኩም ጥርጣሬ ክትሕድሩ የብልኹም እግዚአብሔር ኣምላክ ክሰምዐን ደሞ ይኾን ኣነ እኮ ሓጢኣተኛ ሰብ እየ ኢልኹም ልብል ጥርጣሬ ክትሕድሩ የብልኹም እግዚአብሔር ኣምላክ ንዝቐረብዎ ቅሩብ ኣምላክ እዩ ናባይ ይቐረቡ መከብረልኹም እየ በረይ ኣንኳሕኩሕሞ ክኸፍተልኹም እየ ዝብለና እስኻ መን ኢኻ እስኻ በይ ነይርኻ ኣይብለና እግዚአብሔር ኣምላክ ታ መዓልቲ ሳ ልመፃና ላ መዓልቲ ንቕበለና ብቻ ኣብዚ ነይርኻ ኢኻ ስኻ ሃፍታም ኢኻ ስኻ ድኻ ኢኻ ስኻ በዓል ስልጣን ኢኻ ስኻ ስልጣን የብልኻይ ስኻ ናተይ መገልገሊ ኢኻ ስኻ ናተይ መገልገሊ ይኹንኻይ ኢሉ እግዚአብሔር ኣምላክ ጸሎት ና ኣይኽልኽለናይ ና ኩሉ ጸሎት ይሰምዕ ኣሕዋተይ ህዝቢ ክርስቲያን ስለዚ እግዚአብሔር ኣምላክ ኩሉ ልከኣሎ ምዃኑ ኣሚንና ኢና ክንጽልይ ይግበአና ጥርጣሬ ክንሕድር የብልናይ እምነት እንድሕር ዘይብልና ትርጉም የብሉ ማለት እዩ ስለዚ ኣብ እግዚአብሔር ኣምላክ ዓብዪ እምነት ክንሕድር ይግበአና ኣሕዋተይ ህዝቢ ክርስቲያን ሻምናይ ድማ ኣሕዋተይ ለእግዚአብሔር ኣምላክ ግዜ ክንህቦ ይግበአና ምስ እግዚአብሔር ኣምላክ ግዜና ክንሕልፎ ይግበአና ክንጽልይ ከለና ክንችኩል የብልናይ በቃ ላብዚ ክኸድ ኮይ ከምዚ ገብር በቃ ወዲያው ጸልየ ላብዚ ክኸድ ኢና ክንሓስብ የለና የብልናይ
ብዙሕ ግዜ ክንህቦ ኣለና እግዚኣብሔር ኣምላክ ግዜና ምስ እግዚኣብሔር ኣምላክ ክንነጋገር ትጸሎት ሱ ብዙሓት ጸሎታት ክንጽሊ ይግበአና ዳዊት ውዳሴ ማርያም መልክዓት ድርሳናት ብዙሓት ጸሎት ክንጽሊ ይግበአና ኣሕዋተይ ህዝቢ ክርስቲያን ብዘይ ምቁራጽ ስለዚ ግዜ ለእግዚአብሔር ኣምላክ ክንህቦ ይግበአና እግዚአብሔር ኣምላክ እንደየናይ ሃም ነፍቅሮ ፍቁር ርደና ግዜ ክንህቦ ከለና እዩ ግዜ እንድሕር ዘይንህቦ ኮይና ናይ እግዚአብሔር ኣምላክ ፍቅሪ ኣይርደአና እዩ ስለዚ እንደየና ሃም ነፍቅረና ንፍልጥ ተኮይና ክንጽሊ ከለና ለእግዚአብሔር ኣምላክ ግዜ ክንህቦ ይግበአና ክንችኩል የብልና ለማዓንት ጸሎት ጀሚርኩም ጽባሕ ክትሓድግዎ ይብልኩም ክትሰላችሁ ይብልኩም ኩሉ ግዜ ዘንተ ዕለት ብዘይ ምቁራጽኩም ክትጽልዩ ዘለኩም ክትሰላችሁ ይብልኩም ለእግዚአብሔር ኣምላክ ብዝቀረብኩም ቁጥሪ ደስ ላበለኩም ኑሮኩም ላተቀደሰ ህይወትኩም ላተስተኻኸለ ክኸድ ኣሕዋተይ እና ክትጽልዩ ከለኩም ለማዓንት ጸሊኩም ጽባሕ ክትሓድግዎ ይብልኩም ግዝያውያን ሰባት ክትኾኑ ይብልኩም በቃ ኩሉ ግዜ ክትጽልዩ ይግበአኩም ንጎሆ ይኹን ምሸት ይኹን ቀትሪ ይኹን ክትድቅሰለኩም ክትወጽእ ከለኩም ኩሉ ግዜ ክትጽልዩ ይግበአኩም የክለኩም ለሊ ኣሕዋተይ ህዝበ ክርስቲያን እቲ ናብ መጨረሻ ድማ ኣሕዋተይ ህዝበ ክርስቲያን ትሕትና እዩ ብዘይ ትሕትና ዝኸውን ነገር የለይ ኣነ ካህንየ ኣነ ዲያቆንየ ኣነ እኮ ሓጢአት የብለይ ኣነ ተነስየ የልና ለእግዚአብሔር ኣምላክ ክንቐርብ ይግባእ ንሕና ደቂ ሰባት ተጋገይቲ ምዃንና ኩሉ ግዜ ሓጢአት ስራሕቲ ምዃንና ኣሚንና ትሑታት ኮይና ኢና ክንቐርብ ዘለና ምክንያቱ ትሕተልና እግዚአብሔር ኣምላክ ልዕልዕል ከም ዘብለና ስለዚ ለእግዚአብሔር ኣምላክ ብትሕትና ኢና ክንቐርቦ ዝግበአና ዋላ ኣይንበድል ብባህሪና በደልቲ ዝኾና ብባህሪና መጥፋእቲ ስለ ዝኾና ስለዚ ኣነ ሓጢአተኛ እየ እግዚአብሔር ኣምላክ ይቅረበለለይና ትሕቲና ለእግዚአብሔር ኣምላክ ክንቐርብ ይግበአና ኣሕዋተይ ህዝበ ክርስቲያን ካብዚ ቪድዮ እዚ ብዙሕ ሓም ተማርኩም ተስፋ ይገብር ዘም 10 ነገራት እዚኣቶም ግን ከይገበርኩም ጸሎት ከይትጅምሩ ሃሙ ገይርኩም ድማ ኩሉ ግዜ ጸሎት ዘም 10 ነገራት እዚኣቶም ኣተግቢርኩም ክትጽልዩ እግዚአብሔር ኣምላክ ይሓግዝኩም የክለኩም ደል ኣሕዋተይ ብጣዕሚ ዝፈትወኩም ዝነበረና ግዜ እግዚአብሔር ኣምላክ ዝተመሰገነ ይኹን ሰማዕኩም ንእግዚአብሔር ሰማዕኩም ዝመጻውን ብዝተፈላለየ ናይ ቤተክርስትያን ስርዓት ከመፀኩም እየ ዝሓለፈ ድማ ብዙሕ ናይ ቤተክርስትያን ስርዓት ሰሪሕልኩም ስለ ዘለኹ ኣቲኩም ረእይዎ ኣይትቸኩሉ ግዜ ይኹም ስምዕዎ የክለኩም ደል ኣሕዋተይ ብጣዕሚ ዝፈትወኩም ሰላምኩም ብዙሕ ይበለለይ ሓደ ይግበረና